ምልክት ፌክ ፍቅሪ ብዙሕ እኳ እንተኾነ ሽዱሽተ ምልክታት ክርኢ። ቀዳማይ ሕፅረት ስምዒት ሓገዝ ወይ ድማ ዘይብሎም። እዞም ሰባት ብዛዕባ ስምዒቶም እምበር ስምዒትካ ፈፂሞም ዘይግደሱ ኣብ ዝደለኻዮም እዋናት ድማ ዘይርከቡ ንዓይ ጥራሕ ዝፈልጡ ሰባት እዮም። ካልኣይ ብዛዕባ ነብሶም ጥራዮም ዝግደሱ ሓደን ዕላምኦም ወይ ዘተኩሩ ኣብ ናይ ገዛእ ነብሶም ድሌታትን ብሓግታትን ጥራሕዮም ናትካ ስምዒታት ድሌታት ብሓግታት ብዘይገድስ ማለት እዩ። ሳልሳይ ቀጻልና ዘይብሉ ባህርያት ፍቅሮም ኮነ ፈተውቶም ኣታውን ወፃን ስቂሉ ዝቀየር ዝብለዎን ዘተግብሮም በቢኑ ቀጻልነት ዘይብሉን ነቲ ዝምድና ተወፋይነት ዘይርእዮም። ራብኣይ ምትላል ወይ ስምዒታዊ ምድንጋር ዝደልዮ ንምርካብ ኣብ ክንዲ ብቕልዕና ዝሓቱ ዝደልዮ ብታክቲካዊ መንገዲ ድዩ ብኻልእን ከምዚ እንተዘይጌርካ ከምዚ ክገብር እዩ ዝዓይነቱ ጅሆ ብምሓዝ በስምዒትካ እንዳተፃወቱ ዝደልዮ ዝወስዱ ዓይነት ሰባት እዮም። ሓሙሻይ ምስጢራን ወይ ድማ ነገራት ካባኻ ዝሓቡ ድሓነስካ ኩሉ ይዛረቡ እንተዘይተባህለካ ቀጻሊ ግን ብዛዕባ ሂወቶም ካባኻ ዝሓብኦ እንተኮይኖም ምልክት ኣብቲ ዘለኻ ይርክብ ብምሉእ ልቦም ይወፍሩ ከም ዘለዉ ዘርኢ ክኸውን ይኽእል እዩ። ሻድሻይ ሕፅረት ፃዕሪ ወይ ፃዕሪ ዘይምግባር ኣብ ፍቅሪ እቲ ዘለኻ ይርክብ ቀጻልነት ንክሕልዎ ዝኾነ ፃዕርታት ዘይካይዱ ግዜ ዘይሕቡኻን ኣብ ኣገደስቲ ነገራት ምሳኻ ዘይዋስኡን ዘይረኻኽቡልካን ንዘረባኻ ብዙሕ ኣቓልቦ ዘይሕቡን ምሳኻ ኩሉ ቀጻል ናብ ካልእ ዘድሕቡ ከምዚ እንተደልዩ ይምፃእ ይኽድ ዝዓይነቱ ኣካይዳ ምስ ሰብ ከለኻ ጽማቕ ክስምዓካ ኩሎን ምስቲ ሰብ ምስተፈለኻውን በሳንኩ ዘይተሐገሱን ጽቡቕ ዘይስምዓካ ምዝኾን እዚኦም ኣብ ላዕሊ ዝተጠቐሱ ገለ ካብቲ ብዙሕ ምልክታት ኣብ ፌክ ፍቅሪ ከም ዘለኻ ዘርኢ ክኸውን ስለ ዝኽእል ኩነታትካ ክትፈትሽ ከም መበገሲ ምናልባት ክጠቕሙኻ ይኽእሉ እዩ።